سلام زخبركم تختتلتي كومشتاتو تيوب انجليزاويت كلب تشلسي ابز حلف قنيات نفرانك لامبارد سوغي غام بجرمناوي توماس توشل كابتتكو غنا خلت سومنا يتقطرن بزعبا ابغاغسا توماس توشلن كسر حزق لنغانتا ابلو مخون كاب صفحات متنتان يخبد كوانت خنم ز حلف قداماي سومن زهابو سلي كمزلو غنا كاتعن غانتات كوسو غري زي كم كال وان بنيا وارح بقعاتن زي كونم اب معلتات بزن صوارقو قومنا ابز غنغمالو درجه تبعي ስለዘለው ድማይም ቀዳማይ ሶሙነ ቶማስ ቱሸል አብ ቸልሲ ዘርስቱ ተሕስቶም ሎሚ ያዳልልኩም ዘለኹም ቀዳማይ ምንጭ ዘአንቀጽ አዳም ሸር ጎልድ አብ መርበብ ሐበሬታ ዴይሊ ሜይል ዘስፈረይ ከም ኩል ግዜ ምክትታልኩም በኽብሪ ዓድም ቶማስ ቱሸል መዝነት ምስልጣን ቸልሲ ከዝ ካብ ከተማ ፓሪስ በሪሩ ከተማ ለንደን ምሳዕለበም ንስብ 10 ተማልታት አቡ ሸባክ ሐልፎ ይዝግባኒሩ እንተኾነ ግን መንግስቲ እንግሊዝ አቡ ሕዳት አበይት ናይ ስፖርት ሰባት በመሰረት ዝገብሮ ሕድገት እዚ ጀርመናዊ ትኺሉ በቀጥታ ስርሑ ጀሚሩ ስለዚ ድማዩ ሓንቲ ናይ ልምምድ መዓልቲ ጥራይ ኣካይዱ ኣብ ቀዳሚ ትግጥም ኣንጻር ወልቭስ ኣብቲ ልሙድ ናይ ኣሰልጣን ቦትኡ ኮይኑ ፀወታ ከመሓደር ዝኽኣለ ቶማስ ቱሸል ቀዳሚ ኣሰልጣን ቸልሲ ኮይኑ ካብ ዝምዘዝ ኣካይድዎ ዘሎ ግጥማት ክልተ ጥራይ ከምኡን ከሎም መሪሕ እውን ኣሳሊጥዎን ዘሎ ልምምዳት ግን ብርክት ዝበለ እዩ ካብዚ ክልተ ግጥማት ኣርባዕተ ነጥቢ ወሲዱ ኣብዚ ግጥማት ቸልሲ ክልተ ሸቶታት ከተመዝግብን ከላ ቱሸል ድማ ብሓፈሻ 16 ተፃወቲ ተጠቒሙ ከምቲ ቀዲሙ ዝተገልፀ ሙሉእ ብቕዓት ቱሸልን ሓዳስ ቸልሲን በዝሓለፈ ክልተ ግጥማት ንክትግምግሞም ኣዝዩ ከቢድ እኳ እንተኾነ ንኣጀማምራ ዝኣሰልጣን ምትንታን ግን ይከኣል እዮም ኣብ ቀዳሚት ግጥሙ ቱሸል ካብታ ኣብዛ ዓመት እዚ ቁሩብ ትሕት ዝበለ ቁመና ሃኒፃ ዘላ ወልቭስ 3 ነጥቢ ክወስድ ትፅቢ ተገይርሉ ነይሩ ኣብዛ ግጥም እዚኣ እትዘገርም ሸነኽ ቸልሲ ዝነበረ እታ ጋንታ ካብ ካልእ እዋን ፊሊፕ ዝበለ ኣገባብ ን78.9ታዊት ናይቲ ግጥም ተወፃፂራ ምንባራ እዩ ኣብ ውሽጢ ቴስዓደ ተፃወታ 822 ኩዓሳሱ ተቀባቢሎም ቸልሲ ከም ጋንታ ኣብ ሓደ ግጥም ክንዲ ዝብዝሒ ኩዓሳሱ ክትቀባበል ዳርጋ ንፈለማ ይሩ እዚ ኩሉ ምቅብባል ኩዕሶም ሸቶ ክሰርሕ ዘይምኽኣሉ ግን ንቱሸል ብኣሉታዊ ዓይኒ ከም ዝረአ ምግባሩ ኣይተረፈን እንተኾነ ሕጂ እውን እዛ ፀወታ እዚኣ ንቱሸል ቀዳሚት ግጥሙ ምንባራ ምዝካር ኣገዳሲ እዩ አንጻር በርንሊ ሀብዝ ነበረ ጸወታ እቲ ናይ ቸልሲ ናህር ጸወታ ማለት ቴምፖ መሊሲ ወሲኹም ምቅብባል ኩዕሶ ተጻወቲ ኣዝዩ ልክዓዊ ናይ መልሰመት ቃዕቲ ቅልጣፈ ድማ ንመስመር ምክልኻል በርንሊ ብዙሕ ግዜ ግዳይ ገይሩ ካብ ናይ ቅድሚ ሕጂ ፊሊፕ ዝበለ ኣገባብ ድማ ቸልሲ ካብ ሴዛር ኣዝፒሊኩዌታን ጠፊኡ ዝነበረ ማርኮስ ኣሎንሶን ክልተ ሸቶታት ብምምዝጋብ ክልተ ባሉ ተዓዊታ ኣብ ዝሓለፈ ክልተ ግጥማት ቱሸል ልዑላ ተኩሮ ዝገበረሉ ኣብ ናይ ክንፊ ናይ ጸወታ ኩርናዒ እቲ ዝመረፆ ስልቲ ጸወታ ቸልሲ ኣብ ግዜ አንቶኒዮ ኮንተ ምስ እትመርፆ ዝነበረት ስልቲ ጸወታ ልዑል ምምስሳል ኣለዎም እቲ ቅዲ ጸወታ ከከም ኣጋጣሚታቱ ለውጢ ዘርኢ እኳ እንተነበረ ኣብ ውሽጡ 343 ወይ ድማ 3421 ዝጥርንፍ እዮም ቶማስ ቱሸል ንዶርትሙንድ ኣብ ጀርመን ፒኤችጂ ድማ ኣብ ፈረንሳ ኣብ ዘሰልጥነሉ ዝነበረ እዋን ልዑል ታክቲካዊ ምትዕጽጻፍ ዘርኢ ኣሰልጣኒ ስለ ዝነበረ ነዛ ቅዲሙ ክትቀስ ዝፀንሐ ክልተ ስልትታት ጸወታ ሒዙ ንዓመት ሙሉእ ክቕፅል ይኽእል ኢልካ ንክትዛረብ ይኸብድ እዮም ምስ ምምጻእ ቶማስ ቱሸል ናብ ቸልሲ ብዙሓት ተንተንቲ ፍሉይ ጠመተ ዝገበሩሉ ኩርናዕቲ ኣሰልጣኒ ኣተኩሮም ዝገብረሎም ተፃወቲ በዓል መን ክኾን እዮም ዝብል እዮም ኣብ ግዜ ላምፓርድ ብዙሓት ተፃወቲ ምስቲ እንግሊዛዊ ኣሰልጣኒ ብምግርጫው ካብ ፀወታ ወፃኢ ኮይኖም ስለ ዝነበሩ ላምፓርድ ድዩ ቁኑዕ ነይሩ ወላ ኣታሓሕዛ ይኽፍ እዮም እቲ ልክዓዊ መልሲ ካብ ናይ ምስልጣን ጥበብ ቱሸል ክርከብ ብዙሓት ተንተንቲ ትፅቢት ገይሮም ቀንዮምን ኣለውን ከምታ ቀዲሙ ዝተገልፀ ኣብዚ ክልተ ግጥማት ቱሸል 16 ተፃወቲ ኣብ ሜዳ ፀወታ ተጠቂሙ ኣብ መንጎታ ንወልቭስ ዘእንገደትን ኣንጻር በርንሊን ዝተፃወተት ቸልሲ ናይ 4 ተፃወቲ ፍልልይ ነይሩ እቶም ዝተቀየሩ ተፃወቲ ኣብ መስመራት ምክፍፋልን መጥቃዕትን ዝተሰለፉ እዮም ድሕር እቲ ኣንጻር በርንሊ ዝነበረ ግጥም ሓለቓ ጋንታ ሴዛር ኣዝፒሊኩዌታ ኣብ ዝሃቡ መግለፂ ቸልሲ ከም ብሓድሽ ትብገስ ከም ዘላን ኩሎም ኣባላት እታ ክለብ ድማ ማዕረ ኣሰልጣኒ ናይ ምምሳእ ተኽእሎ ከም ዘለዎም ገሊፆም ኣብዛ ጋንታ ኩሉ ተፃዋታይ ማዕረ ምዃኑ ትዝበለፀ ነገር እዩ ስለዚ ኩሉና ኣብ ትሕቲ ሓድሽ ኣሰልጣኒ ካብ ባዶ ኢና ንጅምር ዘለና ማለት እዩ ክብል ተዛሪቡ በዚ መንፅር እዚ ካብ ቸልሲ ክወፂኦም ካብ ዝበሃሉ ዝነበሩ ተፃወቲ ኮይኑ ኣብ ናይ ቱሸል ጋንታ ልዑል ኣስተዋፅኦ ዝገበረ ስጳኛዊ ናይ ፀጋም ተኸላኻሊ ማርኮስ ኣሎንሶ እዩ እዚ ተኸላኻሊ ዝሓለፈ 26 መስከረም ላምፓርድ ኣብ መንጎ ዕረፍቲ ቀይሩ ምሰውፅኦም ብድሕሪኡ ናብ ፀወታ ኣይተመልሰን
ቱሸል ነዚ ተጻዋታይ ናብ ቀዳሚት ጋንታ ንምምላስ ልካውሳነ ከምዝ ወሰነ ድማ እቲ ተኸላኻሊ ንዘመዝገባ ሸቶ ኣብ ግምት ብምእታው ንምርዳ ይከኣል እዩ ቶማስ ቱሸል ንኩሎም ተጻዋቲ ማዕር ዕድል ዝህቦም እንተዳ ኮይኑ ኣብ ዝቕፅል መዓልታት ልዑል ዝረት ናይ ተጻዋቲ ማለት ሮቴሽን ኣብታ ጋንታ ክንርኢና ማለት እዩ ኣብዘን ዝሓለፋ ግጥማት ላምፓርድ ካብ ዝመርፆም ዝነበረ ተፃወቲ ኣብ ሜዳ ዘይተረኣየ ፈረንሳዊ ከርት ዙማ እዩ ኣብዘን ክልተ ቀዳሞት ግጥማት ኣብ ጥቕሚ ዘይዋዕለ ተቐያሪ ተፃዋታይ ነይሩ እንተኾነ ግን ከርት ዙማ ኣብ ናይ መወዳእታ ናይ ላምፓርድ ግጥማት እውን ኣብ ወንበር ተቐየርቲ ኮፍ ይብል ስለ ዝነበረ እቲ ምጉዳል ብቕዓት ወይ ዘይተመራፅነት ቅድሚ ቱሸል ናብታ ጋንታ ምምፅኡ ዝጀመረ እዩ ኣብ መስመር ምክልኻል ቱሸል መሪፅዎ ዘሎ ናይ ሰለስተ ተኸላኸልቲ ዕርዲ ንቲያጎ ሲልቫ ኣንቶኒ ሩዲገርን ኣዝቢሊኩዌታን ዝሓቆፈ እዩ እዚ ኣሰልጣኒ ኣብቲ ኣብ ክልተ ግጥማት ዝኾነ ሸቶ ዘይተመዝገበ መስመር ምክልኻል ጋንጡ ንዙማ ንምስላፍ ኢሉ ለውጢ ክገብር ይኽእል እዩ ዝብል ገምጋም ክህሉ ድማ ኣይክእልን ኣብ ናይ ቶማስ ቱሸል ዘይተረኣየ ካልእ ተፃዋታይ ንጋሎ ካንተ እዩ እንተኾነ ግን ናይዚ ኣከፋፋሊ ፀገም ናይ መጉዳእቲ ጥራይ እዩ ዝመስል ምክንያቱ ካብ ናይ ጠራጊቶ ፀገም ሓውዩ ስሩዕ ልምምድ ካብ ዝጅምር ውሑድ መዓልታት እዩ ኣቁፂሩ ዘሎም ቸልሲ ኣብ ዝሓለፈ ወርሒ ጥሪ ንመንእሰይ ኣከፋፋሊ ቢሊ ጊሊሞር ብለቃሕ ናብ ዝኾነት ጋንታ ክትሰዶ ትኽእል እያ ዝብል ገምጋማት እኳ እንተነበረ እቲ ብብቕዓት እቲ መንእሰይ ዝተመሰጠ ቱሸል ወላ እኳ ኣብ ቀዳሞት ክልተ ፀወታታት እንተዘይተጠቕመሉ ኣብ መፃኢኡ ብምትእምማን ግን ክሕዞ መሪፅሎም ሓደሓደ ተንተንቲ ኣብ ቦታ ሓላው ልዳት ለውጢ ክረአ ይኽእል እዩ ዝብል ገምጋም እኳ እንተነበሮም ኣብ ዝሓለፈ ክልተ ግጥማት ከም ዝቐኒየ ኤድዋርድ መንዲዩ ተመራፂ ኮይኑ እቲ ኣብ ስዕብ ግጥም ኤፍኤ ካብ ኣንጻር ባንርስቲ ዝስለፍ ኬ ፓሪዝ ኣብላጋ ቀስ ብቐስ ብውድድር ናብቲ ልሙድ ናይ ፕሪምየር ሊግ ፀወታታቱ ክምለስ ግን ይኽእል እዩ ኣብ ውሽጢ ዝሓፂር ግዜ ካብ ተፃወቲ ቸልሲ ፊሊፕ ዝበለ ኣገባብ እቲ ዝያዳ መሳጢ ኮይኑ ዘሎም ተፃዋታይ እንግሊዛዊ መንእሰይ ካልም ሁዱሶን ኡዶ እዮም ሓደሓደ ተንተንቲ ነዚ መንእሰይ ዳርጋ ዳግማይ ከም ዝተወልደ ገይሮም እዮም ዝገልፅዎ ዘለዉ ናይ ክንፊ ተፃዋታይ ኮይኑ ኣብዘን ዝሓለፈ ክልተ ግጥማት ዝተረኣየ ኦዶይ ቱሸል በቲ ኣሰላልፋ እንተዳ ቀፂሎም ናይ ዝሓለፈ እዋናት ቪክተር ሞሰስ ብምዃን ቀዋሚ ተፃዋታይ ቸልሲ ክኸውን ዝለዓለ ተኽእለሎም ብቀዋምነት ምስላፍ ሁዱሶን ኦዶይ ንሪስ ጄምስ ተቐያሪ ክገብሮ እዩ ማለት እዮም ዝሓለፈ ሰንበት ኣብ ዝተካየደት ግጥም ንኣብነት ተፃወቲ በርንሊ ነዚ እንግሊዛዊ መንእሰይ ክቆፃፀርዎ ኣይከኣሉን ኣብ ሓደ ኣጋጣሚ ኣሰልጣኒ በርንሊ ሲንዳይች ንተኸላኻሊ ሮቢ ብራድሊ ሮቢ ድልውኩን ምስ በሎም ሮቢ ድማ በየን ከም ዘሎኮ ይርኢ ኣለኹም ግን ዶ ከብሎ ኣይከኣልኩን እንታይ ክገብር ትደልየኒለካ ብምባል ክምልሰሉ ተሰሚዑ እዩ እዚ ምልውዋጥ ቃላት ኣብ መንጎ ኣሰልጣንን ተፃወታይን በርንሊ ድማ ንፅልዋ ሁድሶን ኦዶይ ኣብ ሓዳሽ ቸልሲ ብልክዕ ኣጉሊሑ ዘርኢ እዩ ብሓዱሽ ኣሰላልፋ ምርጫ ተጻውትን ኣብ ፈላም ፀወታ ኣንጻር ወልቭስ ልዑል ስክፍታ ሓዲርዎም ዘሎም ደገፍቲ ማሶን ማውንት እዮም እንተኾነ ግን እቲ ኣከፋፋሊ ኣንጻር በርሊ ኣብ ማእከል መስመር ምክፍፋል ተሰሊፎስ ላምፓርድ ስለምንታይ ከም ቀዋሚ ተፃዋታይ መሪፅዎ ድማ ብብቕዓት መሊሱሎም እዚ እንግሊዛዊ ኣብ ዝኾነ ክፋል ማእከል ሜዳ ናይ ምስላፍ ዓቕሚ ዘለዎ ስለ ዝኾነ ቶማስ ቱሸል ካብቲ ናይቲ መንእሰይ ምትዕጥጻፍ ብዙሕ ክረብሕ ከም ዝኽእል ብኣጉስ ተረድኦ ይመስል ኣብ ማእከል ቱሸል ንማቴዎ ኮቫችችን ጀርጊንሆን ብምልፋን እዩ ሓያል መስመር ምክፍፋል ክሰርሕ ተራእዩ ቱሸል ከመሰልጣኒ ብክልተ ዳሕሮት ኣከፋፈልቲ ማለት ዳብል ፒቮት ምፅዋት እዩ ዝፈቱ ኣብ ማእከል ዝመርፆ ኣከፋፈልቲ እቲ ሓደ ልዑል ኩዕሶ ናይ ምንቅስቃስ ብቕዓት እቲ ካልኣይ ድማ ኩዕሶ ናይ ምምንጣል ዓቕሚ ዘለዎም ክኾኑ እዩ ዝመርፅ ነዚ ክልተ ሸነኻት ብቕዓት ድማ ጀርጊኖን ኮቫችችን ብብቕዓት ዝዋፅእዎ ተፃወት እዮም እንተኾነ ኣብ ዓበይትን ወሰንትን ግጥማት ቱሸል ኣገልግሎት ካንተ ከም ዘድልዮ ኣይካትዕን ምክንያቱ ካንተ 2-3 ብቕዓት ናይ ሓደ ናይ ማእከል ተፃዋታይ በይኑ ዝመልኽ ስለ ዝኾነ ብሓድሽ ኣገባብ ኣሰላልፋ ተፃወቲ ካብ ልምርቲ ቀዳሚት ጋንታ ቸልሲ ክእለ ከም ዝኽእል ዝግለፅ ተኸላኻሊ ሪስ ጀምስ እዩ እዚ ተኸላኻሊ ዝሓለፈ ሰንበት ኣንጻር በርንሊ ኣብ ዝነበረ ፀወታ ንሁዲሰን ኦዶይ ተኪኡ ን17 ደቃይቅ ጥራይ እዩ ተሰላፍ ኮይኑ እንተኾነ ግን ብኡ ኣቢሉ ተቐያር ተፃወታይ ኮይኑ ከይተርፍ ልዑል ስክፍት ኣሎም ቱሸል ካብ ናይ 4 ተኸላኸልቲ መስመር ምክልኻል ሙሉእ ብምሉእ እንተዳኣ ተኣልዩ እዚ ተኸላኻሊ እናተረድኦ ካብ ቀዳሞት 11 ክርሐቕ እዮም እዚ ነገር እዚ ነቲ ኣብ ዝሓለፈ ክረምቲ ብ50 ሚልዮን ፓውንድ ዝተገዝአ ቤን ችልወል እውን ብማዕረ እዩ ዝጸሉ ምክንያቱ ኣብ ቀዳሜቲ ግጥም ኣንጻር ወልቭስ ንኣብነት ብክርስቲያን ፑሊሲች ተቐይሩ ምስ ወፀ ሕጉስ ኣይነበረን ቸልሲ ብ3 ተኸላኸልቲ ምፅዋት እንተዳ መሪፃ ኣብ ሸንኽ ሜዳ ኣሎንሶ ልዕሊ ችልወል ጸብለል ክብል ይኽእል እዮም እቲ ሽግራቱ ካብ መዓልቲ ናብ መዓልቲ እናበርከተ ዝኸይድ ዘሎ ጀርመናዊ ቲሞ ቨርነር ምስ ምንጻእ ቶማስ ቱሸል ተሓዲሱ ክቐርብ ከም ዝኽእል ይግለጽ እኳ እንተነበረ ክሳብ ሕጂ ክገብሮ ዝኽኣለ ተኣምራት የለን ንምበር 12 ፀወቱ ሸቶ ከየመዝገበ ይጓዓዝ ኣሎም
توشل اب تيمو ورنر ملو بملو عقل خمس جبرن جزي خمس هون حبيريوم اذا اصل طالي نزا عقب اب تتقيمون رئيس متمانتي اتقعي نا بوتو ناي ملاس حساب علوم اب مسمر متقعتي نتوماس توشل بزو حمارات اشتات علوم اذا اصل طاني نيزي يشي بوليسيش كاي هافرتز ورنر تامي ابراهام جيرودن بخمه يونسترف عمت سبورت كتقملهم كساب حجي استفلت نغير يلان اتن لامبارد كبير بده خوين وزنبر نغير نابزا اصل طاني كمس تسغاغر غنا يكاتعن لامبارد قواميت قداميت غان تخسرع بمفطانيو مسبوس حتى تصاوتي اب غريچت اتيو بدحريون زي نغير زي طنق مبرارو زخونم توشلون بقوم تعسرت حال التصاوتي زيت هانصت تشيلسي انت تخسرع فتينو غريچتات كسعب مخانو فلوطيم نيني مارين بابن كالوتن اب بي اتش جي ناي محدار حلافنت زنبرو توشل ولا كون خمس عينت فصاميتات كسغرو زخلو تمكرو انتلوم اتي ناي تشيلسي ناي بي اتش جي بدهوتات كن فصوم زراخه بايكونن توماس توشل انا تياب بوت على من تشيلسي كوبهام تفيو زنبره فقرن سنيت نمملاس دروم حد حد سغمتات كوس جميرو خمزلو زغلص تنتنات ادي وهبالهم ناي غانتا فقري من تشخلو عينت عوتات يبمبال زامن توشل ابزو غدايزي لامبارد نزغدفو رسحات نمصراق يسرحالهم توماس توشل غيو جميرو ولهم كتيمو زلو علني 10 شمونتا وارحيم ابراموفيتش نزه حصير غيزي تراي نزه اسلطاني وعل مقربو ملكت زيرغونتو مخانو فلوطيم تشيلسي ابسعب كل تعمتات ابصوتات شامبيونز ليغ صبوق انتداسو غيمان وعلنا اذا اسلطاني اصبيقو خنا واحي خليم كنت نوح غعزو بحان سغمتي زجمر زبحال كن توشل نتناي نوح غزي وعل كركب انتلا خوينو ابسومون سومون ترايزي كونن نابسومون كلت غزيون غوف ابزبالو غطمات اتزل على ايد كحزالوم كبرات تختتلتي كومشتاتو تيبن زصعب غطم تشيلسي انصار توتنهام اذا غطم زيام توشل قداميتي انصار حموش تعبيت غانتات بريمير ليغ زكايدام نخبدت اذا غطم ابغمت متاو دومايم حد حد تنتنتيم نس جيرمناو يا سلطاني ابت زحاله فخدت غطمات زيكونم حموس انصار توتنهام ابزكايت غطمينا انقوان ابصوتاتات بريمير ليغ دحان مصاخه انبلو بمبال يزاروبم